ካብዚ ብምቕጻል ዕድምቲ ጋሻና ኣብ ስቱድዮ ተረኺባ ኣላ። ክሳብ ፍጻሜ መደብና ምስ ነካየዳ ዕላል ክትከታተሉ ድማ ደጊመ ብኽብሪ እየ ዝዕድም። ሕራይ ስነ ጥበበኛ ሙና ሙሳ መሓመድ፣ እንቋዕ ብሰላም መጻኺ። ርሑስ ሓድሽ ዓመት። ኣሕቢሩ ንኹላትና፣ ንስኹም ከዓ እንቋዕ ደሓን ጸናሕኩም። ሓድሽ ዓመት 2022 ከመይ ተቐቢልክያ? ዝነበረ ውጥናትኪ ኣብዚ ሓድሽ ዓመት ከ ከመይ ክትቅጽልዮ ኢኺ? 2022 ብጽቡቕ ኢና ተቐቢልናያ ዘለና። ጽቡቕ ፋል ክኾነልና ከዓ እንሻላ ንምነ። እዚ ኣብ ልዕሌና ወሪዱ ዘሎ ሕማም ከዓኒ ተላዒልልና፣ ኩሉ ሰብ ናብ ንቡር ህይወቱ ክምለስ፣ ከም ድላዩ ላዕልን ታሕትን ክብል፣ ኣብ ስርሑ ክተሓዋወስ፣ ክፋቐር ይምነ። ብዛዕባ ናተይ ስራሓት ከዓኒ እንሻላ ሓንቲ ስቴፕ ንላዕሊ ዝቐድመሉ ዕድል ክህልወኒ ተስፋ ገብር። 2022 እንሻላ ከምኡ ሓስብ ኣለኹ። ብምንታይ ተጀምርና ሓይሽ? ብዙሕ ሞያታት እዩ ዘለኪ። ብየናይ ተጀምርና ሓይሽ ወይ ብምንታይ እንተጸዋዕኺ? እምባ፣ ብዝጠዓመካ። ሓራይ ጽቡቕ፣ ዝበዝሕ እቲ ናትኪ ስራሓት ኣብ ናይ ስነ ጥበባዊ ፍርያት ዘተኮረ እዩ እሞ፣ እስከ በዛ ኣብ ተኸታታሊት ፊልም ናይ ኤሪ ቲቪ፣ ማለት ኣብ ናይ ኩነታዊ ድራማ እትመት፣ ኣብኣ ከም ሰሚራ ዝብል ስም ሒዝኪ ኢኺ ትዋስእ ዘለኺ እሞ፣ መጀመርያ እቲ ገጸ ባህርያት እንታይ እዩ ቅድሚ ምሕባርና፣ እትመት እንታይ ማለት እዩ ብቋንቋ ትግረ? እትመት፣ ቋንቋ ትግረ ገፊሕ እንድዩ፣ ንናቱ ኣፍልጦ ክህልዎ ክእል እዩ እቲ ሰብ። በታ ኣነ ትርድኣኒ ግን ከምዚ ኣብ ንቑጽ ዝኾነ ቦታ ወይ ከዓ ኣብ ኣኻውሕ ዝመልኦ ቦታ ሓንቲ ቦታ በይና ማይ ትፍልፍል፣ ፈልፋሊት ማይ እያ። ኣነ ብናተይ ከም ዝርድኣ ማለት እዩ። ገበይ ሰኔት ንሕረ መፋህመት ወዕረ። ረበ ለሀበዩ ማና ጠቅሰበዩ። ማውዝ ዲበ ዴና ይኸው ታገሉኒ ሰምሰረት ታይሰኒ። ዕልም ዶል ትወረስ ዔማት ትትከለስ። ስያሓት ሓዋላት ከሽከሽ ልበል ባላ። ሓራይ ብመንጽር እቲ ክትነግርኒ ዝጸናሕኪ ኣርእስትን እቲ ንሳ ሒዛቶ ዘላ ኩነታዊ ድራማ ሲትኮም ከመይ እዩ? ምውህሃድ ኣለዎ ድዩ? እንታይ እዩ ዝመስል? እወ፣ ኣብ ምንታይ ዘተኮረ እዩ? ምውህሃድ ኣለዎ። ምኽንያቱ ከምዛ ክንብላ ዝጸናሕና ፈልፋሊት ማይ እንድያሳ፣ እቲ ንሰርሖ ዘለና ሲትኮም ከዓኒ ከምዚ ኩነታዊ ኮይኑስ ኣብ ቀጻሊ ኣብ መነባብሮ ናይ ሕብረተሰብ ዘጋጠመ ጸገማት፣ እቲ ሕማቕ ጎኑ ንምእላይ፣ እቲ ጽቡቕ ጎኑ ከዓኒ ንምድጋፍ፣ ብልጫታት ንምፍላጥ ዝዓለመ እዩ። ሕጂ ምስቲ ፈልፋሊ ማይ ንሳ እውን እንዳፈልፈለት ሰሙን ሰሙን ሓድሽ ኣርእስቲ እንዳምጸት ስለ ትመጽእ ምትእስሳር ኣለወን ክልቲኤን፣ ፍልፍላ እየን። ገጸ ባህሪ ናይ ሰሚራ ከመይ እዩ? እንታይ መልእኽቲ እዩ ሒዙ ዘሎ? ኣብ ናታ ክንኣቱ። ሰሚራ ከምዚ ዝሕል ዝበለት ካራክተር እያ። ትምህርቲ ትፈቱ፣ ምህርቲ እያ። ነብሳ ክትክእል ሓርኮትኮት ትብል እያ። ከምዚ ምዕብልቲ እያ። ዝኾነ ዘጋጥም ኣብቲ ገዛ ዘጋጥም ነገራት ከዓኒ ኣብ ምእላይ ተራ ኣለዋ። ምኽንያቱ እሳን ኣቦኣን ዳርጋ ሓደ ዓይነት ካራክተር እዩ ዘለዎም። ኣቦኣ ኩሉ ግዜ እቲ ጸገማት ዘሎ ኣብቲ ሕብረተሰብ ብኸመይ ከም ዝርድኦ ገይሩሲ ናብቲ ጥዑይ መንገዲ ከም ዝመልስ እዩ እቲ ካራክተር ናቱ ማለት እዩ፣ ፖዚቲቭ እዩ። ንሳ እውን ሓጋዚት ናቱ እያ፣ እቲ ሕማቅ ክትርኢ ከላ እትኣሊ ፖዚቲቭ ካራክተር እያ ማለት እዩ። ጽቡቅ። ሕጂ እንታይ ኣሎ፣ እዛ ናይ እትመት ወትሩ ሰንበት ድሕሪ ዜና ትግራይ እያ ትፍኖ፣ ድግማ ከዓኒ ኣብ ዓርቢ ትድገም እያ። ሰሙን ሰሙን ብዛዕባ ሓደ ኣርእስቲ ኣልዒልካ ኩነታዊ ድራማ ክትሰርሕ እንከለኻ፣ እሞ ንስኹም ድማ እቲ ገጸ ባህርያት ናትኩም ከኣ ቀጻሊ እዩ ዝስጉም ዘሎ። ማዕረ ክንደይ ክብደት ኣለዎ? እቲ ዝወሃበኩም ገጸ ባህርያት ተላቢስኩም፣ ኣጽኒዕኹም ኣብ ምውሳእ ክትኣትዉ እንከለኹም፣ እቲ ክብደቱ ከመይ እስከ ክትገልጽልና? እወ፣ ክብደት ኣለዎ። ምኽንያቱ ቀዳማይ ነገር ነቲ ሕብረተሰብ እንዲኻ ትመስል፣ ነብስኻስ ተውጽኣ ኢኻ ካብቲ ኣብኡ ክትሰርሕ ከለኻሲ ነብስኻ ኣነ ሙና ሕጂ ሙና የላን ኣብኡ ማለት እዩ። ሕጂ ሰሚራ ከም ካራክተር ክትሪኣ ከለኻ ወይ እቶም ካልኦት ካራክተራት ነቲ ሕብረተሰብ ኣብ ውሽጢ ዘሎ ንዕኡ ድመስሉ ስለ ዝኾኑ እቲ ጌገኛ ልክዕ እቲ ጌጋ ከምቲ ዘለዎ ከምጽኦ ኣለዎ። ምኽንያቱ ከምዚ ምሻሎ ክትዕረ እንድሕር ኮንካስ እቲ ጌጋ ክፍለጥ ኣለዎ፣ እቲ ምረት ናይቲ ጌጋ ክፍለጥ ኣለዎ፣ እቲ ሓደግኝነት ናይቲ ጌጋ ክፍለጥ ኣለዎ። ከምኡ ስለ ዝኾነ ሕጂ ዋላ ስኻ ከምኡ ይትግበር ግን ነቲ ሕብረተሰብ ክትምህር ስለ ዝኾንካ ግድን ኣብቲ ናቱ ካራክተር ኣቲኻ ክትሰርሕ ኣለካ። ሕጂ ክብደት ኣለዎ፣ ምኽንያቱ ካብ ነብስኻ ወጺኻስ ካልእ ካራክተር ኢኻ ትላበስ ዘለኻ። ክልተ ገጽ ክትመስል ከኣ ከቢድ እዩ። እምበል ወጠን ወእምበል ምድሪ እነብር ሕና ይነብር። እግል አስእለኩም ሐውየ ሸባብ፣ ኣብ ሑሪ ትትዓደው እባ ጅላብ፣ ሐሰት ትቅረኦ እባ ጀዋብ፣ እት ወጠንኩም አቅብሎ ሽቀው ሰዋብ፣ ሰፍራ ትትፈደላ ላማ ጽጋብ። እዚ ካዛ ናይ እትመት ክነልዕላ ዝጸናሕና ኣብ ብናይ ቋንቋ ትግረ ዝተሰርሓ ተኸታታሊ ፊልሚ ኣብ ኤሪ ቲቪ ዝተፈነዋ ከም ሮራ፣ ቴራብ እውን ክንጠቅስ ንኽእል ኢና። ኣብ ሮራ መሪሕ ጠባይ ሒዝኪ ኢኺ ተጓዒዝኪ። ከምኡ ድማ ኣብ ቴራብ ከኣኒ ተሓጋጋዚት ናይታ ቀንዲ ጠባይ ዝነበረት ኢኺ ነርኪ። ብዛዕባ እዚአን እስከ ነጻጺልና ንረኣየን። ብዛዕባ እታ መሪሕ ጠባይ ሒዝኪ ተዋስእላ ዝነበርኪ ሮራ ብኣ ክንጅምር። ኣተኣታተዋ ከመይ ነይሩ? እታ ድራማ ኣብ ምንታይ ዘተኮረት እያ ነይራ? ክትጠቕስልና። እወ፣ ሮራ ኣብ ኤሪ ቲቪ ንመጀመርታ ግዜ ፊልም ሰሪሐላ። ቅድሚኡ ንእሽተይ ከለኹ ሓንቲ ፊልም ሰሪሐ ነይረ። እሳ ግን ቀዳማይ ነገር ኣብ ሓቂ ዝተመርኮሰት ሓቀኛ ዛንታ እያ። ኣብቲ ናይ ኲናት ዝነበረ ግዜ ማለት እዩ፣ ብረታዊ ቃልሲ ዝነበረ ናይ ሓንቲ ጓል ኣንስተይቲ ታሪኽ እያ ትገልጽ። እታ ናይ ሓንቲ ጓል ኣንስተይቲ ታሪኽ ከኣኒ ከመይ እዩ? እታ ቆልዓ ትሕቲ ዕድመ እያ፣ ተማሃሪት ከላ ስድራኣ ጸቒጦም ከምርዕዋ ይሓስቡ ማለት እዩ። እሳ ከኣኒ ሕይል ዝበለት እያ ነይራ፣ ነዚ ትነጽጎ ኣይቅበልዎን እዮም። ስድራኣ ኸኣ ኣይሰምዕናን ኢኺ ማለት እዩ፣ ንዓና ከም ስድራኺ መጠንሲ ኣይተኽብርናን ኢኺ ማለት እዩ ዝብል ጸገማት ይመጻ። በዚ ከኣኒ ካብ ትምህርቲ ከኣኒ ከም ተቡክር ይገብርዋ፣ ከም ትገድፎ ትምህርቲ ይገብርዋ። ነዚ ኩሉ ንኽትፍንጥስ እንዳሓሰበት ከኣኒ ኣብ መወዳእታ እንታይ ሽሙ ኣምጺኦም፣ ሸኽ ኣምጺኦም፣ ሓደ ዘመዳ ካብ ሱዳን ንዝመጸ ንዑ ከመርዕዋ ሓስቡ ማለት እዩ። ትሕቲ ዕድመ ከላ እዩ እዚ። ሕጂ እቲ ሸኽ ምስ ረኣዮ ከኣኒ፣ ኖ፣ እዚ ትሕቲ ዕድመ ስለ ዝኾነ ኣነ ኣየፍቅደለይን እዩ፣ ኣየመርዕወኩም ኢሉ ይነጽጎም። ብድሕሪኡ እውን እቲ ዕድመ ቀይሮም፣ ከም እኽልቲ ጓል ኣንስተይቲ ገይሮም፣ ከም ብሓድሽ ካልእ ሸኽ ኣምጺኦም እቲ ዓቕዲ ገብርዎ ማለት እዩ። ብድሕሪኡ ተመርዕያ፣ ንዕኦም ድላዮም ንኽትመልእ ማለት እዩ። ተመርዕያ፣ ካብኡ ከኣኒ በዚ ትምህርታ ኣይወደአትን፣ በዚ ትሕቲ ዕድመ እያ ተመርዕያ። ኣብ ሕጽኖት ከላ ንሜዳ ትወጽእ ማለት እዩ። ገዲፋቶ ነቲ ሰብኣይ ደቂሱ ከሎ ለይቲ ገዲፋቶ ሃዲማ ናብ ሜዳ ትኸይድ። ኣብኡ ትዕለም፣ ተጋዳሊት ኮይና ገለ ናጽነት መጺኡ። ድሕሪ ናጽነት ከኣኒ ትምህርታ ቀጺላስ ኣብቲ ትደልዮ ደረጃ ዝበጽሐት ሰብ እያ። ሕጂ ሓቀኛ ብምዃና፣ ድሓር ከኣ እቲ ሓቀኛ ክትላበሶ ከኣን ብጣዕሚ ከቢድ እዩ። ምኽንያቱ ልክዕ ክትመስል ኣለካ። እቲ ሰብ እቲ ሓቀኛ ታሪኽ ዘጋጠሞሲ ክስምዖ ክኽእል ኣለዎ። ከምኡ ስለ ዝኾነ ሕጂ ክብደት ኣለዎ። ሮራ ከምኣ እያ ነይራ። ኣነ እቲ ሜን ኣክተር ናይታ ጓል እየ ሒዘ ነይረ ማለት እዩ። ብልክዕ መሲሉ እየ ዶ ትብሊ? እንታይ ግብረ መልሲ መጺእኪ? እዋ፣ ኣነ ይብል ብዓቕመይ ፈቲነ ይብል፣ ግን ብሓፈሻ ከኣ እቲ ሕብረተሰብ እንዲ ዝገልጸካ ምስ ረኣያሲ እንተዝትንከፍ ኣለዎ፣ ከምቲ ዘይድለ ከኣ ክተምጽኦ ትኽእል ኢኻ። ስለዚ እቲ ሕብረተሰብ እዩ ዝመዝነካ። ኣነ ግን ብዓቕመይ ፈቲነ ይብል። ጽቡቕ። ብድሕሪኣ እውን እታ ኣቐዲመ ዝጠቐስክዋ ቴራብ ነይራ። ኣብኣ ከኣ ነታ ቀንዲ ጠባይ ሒዛ ዝነበረት ናታ ተሓጋጋዚት ኮንኪ ኢኺ ሰሪሕኪ ይመስለኒ። ብዛዕባ ቴራብ ከኣኒ፣ ቅድሚ ሕጂ እቲ ፊልምታት ናትና ናይ ትግረ ዝበዝሐ ባህላዊ እንዲ ነይሩ። ቴራብ ዘመናዊት ኮይና ኣብዚ ሕጂ ዘሎ ግዜ ብብዝሒ መንእሰያት ዝተሳተፍዋ ስራሕ እያ። ኣብ ከረን ብምዃን ኣብ ከተማ እያ። ዋላ እቲ ፕሎት ዘመናዊ እዩ። እቶም ኣብኡ ዘለዉ ከኣኒ ኣከዳድናና ይኹን ኣተሓሳስባና ይኹን ብምሉኡስ ኣብዚ ግዜ እዚ ዘሎ መንእሰይ ንዑ እያ፣ ንዑ መሲላ እያ ተሰሪሓ። ኣብኣ ከኣኒ ተሓጋጋዚት ሜን ኣክተር ኮይነ ሰሪሐ፣ መሓዛኣ ንዓ ማለት እዩ። እቲ ፕሎት ከኣኒ እሳ ጓል ሃፍታማት እያ፣ እታ ጓል፣ እቲ ወዲ ከኣኒ ስድርኡ ድጠፍእዎ፣ ድኽነት ዝነብር እዩ። ሕጂ ኣብ መንጎ እዚ ክልተ ከኣኒ ናይ ደም ነገር ነይሩ ማለት እዩ። እቶም ክልተ ኣዝማድሲ ኣብ ውሽጦምሲ ደም ነይሩ፣ ሓዲኦም ቀቲሉ ገለ እዩ ነይሩ። ሕጂ ብኸምኡ ኣይሰማምዑን እዮም፣ ኣቦኣ ኣይቅበሎን እዩ ነቲ ነገር። ደሓር ኣብ መወዳእታ ግን ነቲ ምስጢር ዝፈልጥ ካብ ሱዳን ይመጽእ እቲ ሰብ፣ እቲ ሓቀኛ ዛንታ ምስ ነገሮም ከኣኒ ክልቲኦም ይፍቀደሎም፣ ይምርዓዉ ገለ ማለት እዩ። ሕጂ ኣብኣ ተሓጋጋዚት ሜን ኣክተር ኮይነ ሰሪሐ መሓዛ። ሓደ ተዋሳኣይ ገጸ ባህርያት ኣብ ዝላበሰሉ ገሊኡ ዘማርጽ ኣሎ፣ ገሊኡ ኸኣ ነቲ ዝተዋህበ ለቢሱ ኸኣ ኣብ ትግባረ ዘውዕሎ ኣሎ። ንስኺ ካራክተር ወይ ገጸ ባህርያት ንብሎ ትመርጺ ዲኺ? ትመርጽሉ እዋን ኣሎ ዶ? ከምዚ ኣይሰርሕኒ፣ ኣብ ከምዚ እየ ዝደሊ ትብልሉ ኣጋጣሚ ኣሎ ዶ? ዋላስ ዝተዋህበኪ ተቐቢልኪ ኢኺ ትሰርሒ? ዝበዝሐ ከምዚ እቲ ዝወሃበኒ ካራክተር ኣይጸልኦን እንዴ፣ እቲ ዝበዝሐ ዝወሃበኒ ጽቡቕ ምሳይ ፊት ዝገብር እዩ። ኣብ ገለገለ ከዓኒ ኣነ ዘይፈትዎ ካራክተር ይወሃበኒ እሞ፣ ሶሪ፣ እዚኣሲ ክሰርሓ ኣይክእልን እየ ኢለ ከዓ ዝመለስክዎ ስራሓት ኣሎ ማለት እዩ። ሕጂ ይመርጽ እየ ማለት፣ ዝሰርሓሉ፣ ኣነ ክሰርሓሉ ዝኽእልን ዝደልን ዘይደልን ይፈላለ እየ። ስለምንታይ ሓደ ተዋሳኣይ ዘማርጽ? ዝተዋህበ ገጸ ባህርያት ስለምንታይ ከም ተዋሳኣይ ለቢሱ ዶ ይዋሳእ? እንታይ እቲ ምኽንያት? ስለምንታይ ሕጂ ንስኺ ተማርጺ? እወ፣ ይፈላለ እንድዩ እቲ ምኽንያታት። ግን እንታይ እዩ፣ እቲ ሓደ ካራክተር ክህበካ ከሎ ብልክዕ ክመስሎ ክእል ድየ ኢልካ እውን ነብስኻ መጀመርያ ትሓትት ኢኻ። እዚ ካራክተር እዚስ ከምፅኦ ክእል ዶ ኢልካ ትሓስብ ኢኻ። ብርግፅ ክሰርሖ ክትክእል ኣለካ ከም ተዋሳኣይ፣ ግን ኣብ ገለገለ ከዓ ተደጋጋሚ ካራክተራት ዝመፀካ ኣሎ። ኩሉ ግዜ ሲ ሕጂ ኣብነት ኣነ ምስኪን እንድሕር ኮይነስ ኩሉ ግዜ ኣብ ሓንቲ እንድሕር ኣድሚዐ፣ ኣብታ ምስኪን ዘላ ካራክተር እንድሕር ኣድሚዐ ሲ ዝበዝሕ እቲ ዝመፅእ ካራክተራት እቲ ዝወሃበኒ ጠባያት ሲ ከም ምስኪን ኮይነ ንክሰርሕ እዩ። ሕጂ እዚ ከዓ ክትምዕብል ስለ ትደለኻ ካልእ ካራክተር ከዓ ክትፍትን ትደሊ። ሕጂ ብኸምኡ ተማርፅ ኢኻ። ኣብዚኣ እዚኣስ ቅድሚ ሕጂ ስለ ዝሰራሕኩሉስ ካልእ ካራክተር እየ ዝደሊ ኢልካ ተማርፀሉ ግዜ ኣሎ። ሕራይ፣ ካልእ፣ ነዚ ኣብ ናይ ተዋስኦ ዓለም ኣብ ዝተጸንበርክሉ ፈለማ መን ጽልዋ እዩ ኣሕዲርልኪ? መን ተዋሳኢት እያ? ብኸመይ ኸ ሽዑ ተጸንቢርክዮ? ቅድሚ ናብ ድሕረ ባይታ ምኻድና። እወ፣ ኩሎም ዳርጋ ጽልዋ ኣሕዲሮምለይ እንድዮም። ሕጂ ሓደ ኢለ ክጠቅስ ኣይክእልን እየ ኣነ፣ ምኽንያቱ ካብ ብንእሽተይ እንድየ ጀሚረዮ። ትርኢ ኢኻ፣ ብፊልምታት ትርኢ፣ ድራማታት ትርኢ፣ ኩሎም እቶም ኣብ ጉጅለ ዓወት ዝነበሩ፣ ብናይ ትግረ ዝነበሩ፣ ዋላ ናይ ትግርኛ ዝኾነ እቶም ኣብቲ ድራማ ዝነበሩ ከምዚ ምሽ ሰሓብነት ይፈጥረለይ ነይሩ። ኣነ ደስ ዝብለኒ ነይሩ፣ በቃ ተዋሳኢት ክኸውን ገለ። ትርኢ ኢኻ፣ ነናቶም ጽባቐ ኣለዎም ብምልኦም። ሕጂ እቲ ነናቶም ጽባቐ ከኣ ንስኻ ምሽ ክትመስሎም ትፍትን። ንሓደ ሰብ ጥራሕ ዘይኮነ፣ ሕጅስ ንኩሎም በብናቶም እቲ ናቶም ዘለዎም ጽባቐ ንዕኡ ክትመስል ትደሊ። ሕጂ ኣነ ከኣኒ ከም ሙና ከምዚ ምሽ ኣሎ፣ ንሓደ ካራክተር ንክመስል ኢለ ዘይኮንኩሲ፣ ዝተዋፅእ ብልጫታት ርእየስ ሓንቲ ሙና ትበሃል ነብሳ ዝኸኣለት ካራክተር ክገብር እየ ዝሓስብ ኣነ። ሕጂ ናይ ሓደ ሰብ ኣይብለካን፣ ብምልኦም ብቕዓት ነይርዎም፣ ብምልኦም ብሉፃት እዮም ነይሮም፣ ነናቶም ጽልዋ ከዓ ነይርዎም። እሞ ሓሳብ ልብኺ ሰሚርለይ ዶ ትብሊ? ፈቲነ ይብል ኣነ ክሳብ ዘለኽዎ ዋላ ሓንቲ ይበጻሕኩን እንዴ፣ ግን ቁሩብሲ በጺሐ ይብል ኣነ። ሕጂ ዝጽበየኪ መድረኻት ከዓ ኣሎ፣ ብዙሕ እዩ። ብዙሕ ኣሎ፣ ብዙሕ ኣሎ። ሙና ሙሳ መሓመድ፣ ድሕረ ባይታ እንታይ ትመስል? ኣበጋግስኣ ኣበያ ተወሊዳ? እስከ ንተኸታተልትና ኣብርህልና። ሙና ኣብ 1995 ኣብ ኣስመራ ተወሊደ፣ ኣብኡ ዓብየ። ዕድመይ ንትምህርቲ ምስ ኣኸለ ከዓኒ ኤሌመንታሪን ጁኒየርን ኣብ ቤት ትምህርቲ ዓወት ተማሂረ። ናይ መባእታን ማእከላይን? እዋ፣ መባእታን ማእከላይን። ካልኣይ ደረጃ ኣብ ታሽዓይን ዓስራይን ኣብ ቤት ትምህርቲ ደንደን ተማሂረ። ብድሕሪኡ ግን ናብ ኮመርሻል ስለ ዝተቐየረት ናብ ቀይሕ ባሕሪ መፅየ ማለት እዩ። ኢለቨንስ ኣብ ቀይሕ ባሕሪ ተማሂረ። 26 ዙርያ ከዓ ወሪደ ማለት እዩ። ካብኡ ከዓኒ ክሳብ ሕጂ ዘለኹ ደረጃ ከዓኒ ዝተፈላለየ መድረኻት ሓሊፈ መፅየ ማለት እዩ። ኣብቲ ንእስነተይ ዝነበረ እንድሕር ኮይኑ ብግጥሚ ገለ እየ ጀሚረ ኣነ። እዚ ክብለካ ካልኣይ ክፍሊ ከለኹስ መምህር ኤፍሬም ፈቓዱ መምህረይ እዩ ነይሩ፣ ናይ ትግርኛ መምህረይ እዩ ነይሩ። ኤፍሬም ፈቓዱ ሕጂ እዚ ኣዳላዊ ናይ ፊዮሪና ነይሩ፣ ፊዮሪና። ሕጂ ከዓኒ፣ ናይ ዋሪ ነይሩ፣ ሕጂ ከዓኒ ፊዮሪና ኣሎ። ናይ ትግርኛ መምህረይ ነይሩ። ሕጂ ኣነ ምስ ክልተ ሰለስተ ዝኾና ኣዋልድ ንኣሽቱ ኢና ነርና፣ ካልኣይ ክፍሊ ኢና። ገለ ገለ በዓላት ክህሉ ከሎ ወይ ገለ ጽምብላት ገለ ክካየድ ከሎ ሲ ሒዙና ይኸይድ ነይሩ ኣብኡ። ሕጂ እንታይ ንገብር? ኣነ ግጥሚ ብትግረ ሒዘ መጽእ፣ እታ ካልኣይተይ ከምኡ ብትግርኛ ሒዛ ትመጽእ፣ ገለ ምሽ ጽባቐ ዘለዎ ብሓንሳብ እክብ ዝበለ ሕብሪ ሒዙ እዩ ዝኸይድ ነይሩ። ኣብ ዝተፈላለየ ከዓኒ ነርኢ ነርና ማለት እዩ፣ ግጥምታት ገለ። ሕጂ ኣነ ኣይገጥምን ነይረ ሽዑኡ፣ ግን ከምዚ መጽሔት ናይ ንኣሽቱ ግጥምታት ዘለዎ ንትምህርቲ ዝገልጽ ገለ ብዙሕ መጽሔት ነይሩ። ካብኡ ሓንቲ ግጥሚ ይቐድሕ እሞ ንዓ የጽንዕ፣ ሽዑኡ ንዓ ሒዘ ከዓ ይኸይድ ነይረ ማለት እዩ፣ ብቋንቋ ቫራይቲ ንክህልዎ ምእንታን። ብድሕሪኡ ንዑ ንምትብባዕ ከዓኒ እንታይ ገይርለይ፣ እታ ግጥሚ እንታይ ምዃና፣ ኣርእስታ ንምንታይ ትገልጽ ምዃና ተረዲኡ፣ ከምዘን ንኣሽቱ ታቤላታት ከምዚ ብዕንጨይቲ ዝተሓዛ ግን ከኣ ብጣውላ ዝተሰርሓ ሰሪሕለይ ማለት እዩ። ሕጂ ከመይ እየን ንሰን ከምዚ ምስ ቁጽሪ ዝተኣሳሰረ እንዲ ነይሩ እቲ ግጥሚ፣ ሓደ ክልተስ ከምዚ ከምዚ ከምዚ፣ ሰለስተ ኣርባዕተ ከምዚ ከምዚ ከምዚ፣ ከምኡ እዩ ነይሩ። ሕጂ ሓደን ክልተን ፍሉጥ እዩ፣ ዝኾነ ሰብ ይፈልጠን እዩ። እቲ ድሕሪኡ ዘሎ ስራሕ ወይ ከዓ እቲ ግብሪ ከዓኒ ብስእሊ መልክዕ ገይሩ በታ ታቤላ እንዳሓዝኩ ኣነ ሓደ ክልተ በታ ሓንቲ ከዓኒ እታ ግብሪ እንዳረኣኹ ይሰርሕ ነይረ ማለት እዩ። ማለት ሞራል ይህበኒ ነይሩ ዋላ እሱ ከማን። ካብኡ ሽዑ እቲ ኮንፊደንስ ጀሚሩ ማለት እዩ። ምክንያቱ ኣብ ስቴጅ፣ ኣብ ጁኒየር ክለብ፣ ኣብ ገለ ንሰርሕ ነርና፣ ከምኡታት ሒዝና ከይድ ነይሩ ገለ። ካብኡ ብመደብ ህፃናት ከዓ ሰርሕ ነይረ ኣብ እንዳ ዜና። ምስኡ ተኣሳሲሩ ከዓኒ ከምዚ ምሽ ክሳብቲ ሳዋ ወሪደ ክሳብ ዘለኹስ ምስኡ ይኸይድ ነይሩ ማለት እዩ። ሰረትሲ ካብኡ እዩ ማዕቢሉ ማለት እዩ። ሰረትሲ ካብኡ እዩ። ሰረት ቀንዲ ግን እታ ግጥሚ እያ፣ ብናይ ግጥሚ ዝጀመርኩ እየ። ጽቡቕ። ሕራይ፣ ሕጂ ብዙሕ ሞያታት ከም ዘለኪ እየ ዝፈልጥ። ሓደ ከምዚ ክትጠቕስዮ ዝጸናሕኪ ኣንባቢት ግጥሚ ኢኺ፣ ድምጻዊት ኢኺ፣ ተዋሳኢት ኢኺ፣ ጋዜጠኛ ኢኺ። ካልእ ዘጉደልክሉ ኣሎ ድዩ? እኹል እዩ። እኹል እዩ፣ ምሽ? ኣሎ። ጽቡቕ። ኣዴኺ ተዋሳኢት እያ፣ ኣቦኺ ድማ ጋዜጠኛ እዩ። ሙሳ መሓመድ መንደር። ናይ መን እዮም ክትሕዚ ትደሊ እስከ? ክልቲኡ ሞያ ኣለኽዮ፣ ብዝያዳ ግን ኣበይ ጸቒጥኪ ክትደፍእሉ ትደሊ? ክልቲኡ ጋዜጠኛ ዋላ ኣለኹ ተዋስኦ? እንዴ፣ ግን ካብ ንእሽተይ ዝጸቐጥኩሉ ዝሰርሓሉ ዘለኹ ክሳብ ሕጂ ኣብ ናይ ምውሳእ እዩ። ምውሳእ እዩ። ስለዚ ኣብታ ናይ ማዘር እየ ዘዝየ ዘለኹ ማለት እዩ። ሓይሉ ማለት እዩ። ጽቡቕ። ሕራይ እስከ ዝያዳ ክተላሊና ኸኣ ኣዴኺ ከም ተዋሳኢት፣ ኣቦኺ ድማ ጋዜጠኛ ኣባልና እዩ፣ ኣብ ናይ ድምፂ ሓፋሽ ፕሮግራም ትግረ። ከመይ እስከ እቲ ጽልዋኺ ሓዲረኪ ናይ ስድራኺ? ሕጂ ኣቦኺ ኣብቲ ፈለማ እሱ እዩ ዝገጥመልኪ ነይሩ፣ ንስኺ ኸኣ ተንብብዮ ነይርኪ። እዋ። ኣዴኺ ኸኣ በቲ ተዋስኦ ዝነበረት ናታ ጽልዋ ሓዲረኪ። ንእሽተይ ብዛዕባኦም። ከመይ እዩ እቲ ኣባኺ ዘለዎም ጽልዋን ምትብባዕን ተረኦምስ እንታይ ከም ዝመስል እስከ ግለጽልና። እወ፣ ጽልዋ ኣለዎ። ምኽንያቱ ዝኾነ ነገር ክትገብር ከለኻ ቀዳምነት ናይ ስድራ ሞራል ክህልወካ ኣለዎ። ኣብ ዝኾነ ትሰርሖ ሞያ ማለት እዩ። ሕጂ ዋላ እቲ ትደልዮ ከማን ክትበጽሖ እንድሕር ኮንካስ ደገፍ ክህልወካ ኣለዎ። ቀዳምነት ከኣ ካብ ስድራ እያ ትጅምር። ሕጂ ምስቲ ኣነ ንእሽተይ ከለኹ ዝጀመርክዎ ኣብ ናይ ስቴጅ ድራማታት ገለመለ ይሰርሕ ነይረ። በዚ ከዓኒ ከም ዝበልኩኻ ከዓኒ ኣብ መደብ ህፃናት ናይ ትግራይ ከዓ እሰርሕ ነይረ። ሕጂ ጽልዋ ኣለዎ፣ ጽልዋ ኣለዎ። ምኽንያቱ ኣቦይ ይሰምዖ እየ ኩሉ ግዜ ኣብ ሬድዮ ክሰርሕ ከሎ፣ ዜና ከንብብ ከሎ፣ ዛንታታት ከንብብ ከሎ ገለ ኣሎ፣ ትሰምዖ ኢኻ ኩሉ ግዜ። ገለ ስእልስ ይሕድር እዩ ብርእስኻ። በቲ ሓደ ከዓኒ ማዘር ከዓኒ ተዋሳኢት ስለ ዝነበረት ከዓኒ ኣብኡ ከዓ ይሳተፍ ነይረ። ሓንሳብ ንእሽተይ ከለኹ ሓንቲ ፊራሮ ትበሃል ነይራ፣ ብሓንሳብ ሰሪሕና ነይርና ብኣ። ኣብዛ ሮራ ከዓኒ ልክዕ ከም ኣደይ ኮይና ከዓ ሰሪሓ ነይራ። ኩሉ ግዜ ጉዕዞኽስ ምስ ስድራኺ እዩ ማለት እዩ። እወ። ምስ ስድራ እዩ። ሕጂ ኣብዚ ኣብ ሮራ ዝበልኩኻ ከዓኒ ከም ኣደይ ኮይና ከዓ ልክዕ ሰሪሓ ነይራ ምሳይ ማለት እዩ። ኣደን ጓልን። ጓልንስ ናይ ብሓቅስ ኣብ ድራማ ከዓ ከምኡ ሰሪሕና ልክዕ ነይርና። ተንጸባሪቑ ክኸውን ሕጂ እዚ። እወ፣ ኣለዎ ግድን። እወ፣ ገለ ኣለዎ እንዲ ምትእስሳር። ሕጂ ጽልዋ ኣለዎ። ሞራል ይህቡን እዮም እሶም ቀዳምነት። ኮንፊደንስ ከም ትገብር እውን ይሕግዙኻ እዮም። ድሕር ሞራል ዝህቡኻ ኮይኖም ኣብ ዝኾነ ነገር ርእስኻ ተኣማሚንካ ክትሰርሕ ትኽእል ኢኻ። ማዘር ከዓኒ ብፍላይ ምስ ጓል ኣንስተይቲ ምትእስሳር ዘለዎ ከዓ ዝኾነ ነገር ክዳንኪ ከምዚ ግበሪ፣ ክትሰርሒ ከለኺ ከምዚ ግበሪ፣ እዚ ከምዚ ኣብ ዝኾነ ዘድልየኒ ነገራት ትሕግዘኒ እያ። ፋዘር ከዓኒ ብሞራል ከዓኒ እዚኣ ከምዚኣ ግበርያ፣ እዚ ከምዚ ግበርያ ኢሉ ከዓ ንሱ ከዓ ናቱ ትምህርቲ ኣለዎ። ሕጂ ናይ ክልቲኦም ተደማሚሩ መቸም ኣየግዳዕኹምን ይብል ኣነ። ጽቡቕ፣ እወ፣ ጽቡቕ ሒዝኪ ኣለኺ። ካልእ ኣብዚ ናይ ኣብ ሚኒስትሪ ዜና ኣብ ፕሮግራም ናይ ድምፂ ሓፋሽ ትግረ ከም ጋዜጠኛ ኮንኪ ኢኺ ኣብዚ ሕጂ እዋን ትሰርሒ ዘለኺ እሞ ተዳልውዮም መደባት እንታይ እዮም? ዋላስ ከመይ እቲ ናትኪ ፕሮግራማት? ኣብ ድምፂ ሓፋሽ ዜና ይንብብ እየ። ሓንቲ መዓልቲ ተረኛ ኣላትኒ። መደብ ከዓኒ መደብ ጥዕና ከዓ ይቐርብ እየ ማለት እዩ። ብሳልሕ ነጋዓይ ዝዳሎ ዶክተር እዩ። ካባይ ንላዕሊ ከዓኒ እሱ ፍልጦ ኣለዎ ብዚ ጥዕና። ሕጂ እሱ እዩ ዘዳልዎ፣ ኣነ ከዓ የቕርቦ ማለት እዩ። እዘን ክልተ እየ ሒዘ ዘለኹ ኣብ ድምፂ ሓፋሽ ኤርትራ ናይ ትግራይ። ጽቡቕ። ሕራይ እስከ ብወገን ሰማዕቲ ክኸውን ይኽእል፣ ብወገን ኣብ ናይ ፊልም ተኸታተልቲ ክኸውን ይኽእል፣ ብሓፈሻ ካብ ተዓዘብቲ ዝመጻኪ ግብረ መልሲ ከመይ እዩ? ኣብ ናትኪ ምትብባዕ ክኸውን ይኽእል ወይ ነቐፌታታት፣ ርእይቶታት ክኸውን ይኽእል እዩ እሞ ከመይ ይመጻኪ እስከ? እዎ፣ ይመጸካ እዩ። ተኸታታሊ ናይ ትግረስ ከመይ እዩ? እዎ፣ ጽቡቕ ሞራል ይህቡኻ እዮም። ኣብ መንገዲ ይረኽቡኻ ኣለዉ፣ ኣጆኹም ቀጽልዎ ንፈትዎ ኢና ስራሕኩም ኢሎም ዘተባብዑኻ ኣለዉ። ብኣካል ዝረኽቡኻ፣ ብቴሌፎን እውን ካብ ደገ እውን ተደዊሉ ከማን ከምዚ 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 ስራሕ ጽቡቕ ትሰርሑ ኣለኹም፣ ዝኾነ ካባና ዝድለ ክንሕግዘኩም ድልዋት ኢና ድብሉ ሞራል ዝህቡኻ ኣለዉ። ብዝኾነ ነገር ትደልይዎ ነገርስ ንሕና ክንቅርበልኩም ንኽእል ኢና፣ ኣጆኹም ንስኹም ጥራሕ በርትዑ ኣይትሕመቑ ኢሎም ሞራል ዝህቡኻ ኣለዉ። ሕጂ ብኣካል ዝረኽቡኻ ዋላ ብቴሌፎን ዝረኽቡኻ፣ ሕብረተሰብ ናይ ኤርትራ ከዓኒ ሞራል ይህብ እዩ፣ ደጋፊ እዩ። ዝኾነ ነገር ከዓኒ ንላዕሊ ደረጃ ክትበጽሕ ከማን ሓጋዚ እዩ። ስለዚ ኣብ ዝረኸብካዮ ቦታ ሞራል ኣለዎም ግድን ይሕግዙኻ እዮም። ጽቡቕ። ሕራይ፣ ሓደ ግዜ ኣብ ፈስቲቫል መንእሰያት ሳዋ ዝደረፍክያ ደርፊ ነይራ፣ መንጎፎም ትብል። እዋ። መንጎፎ እንታይ እዩ? መንጎፎ መድሓኒ ማለት እዩ። መድሓኒ። እዋ። እሞ ንተኸታተልትናስ ከም ድምጻዊት ምዃንኪ ከኣ ክትፍለጥ ስለ ዘለኪ፣ ገለ ካብታ ግጥሚ ከተስምዕና ዶ? መንጎፎ ገባይልካ መንካ ኢልትጋፎ። ዜማ ሕውስ ኣቢልኪ ደኣኒ። ብግጥሚ ኢልካኒ። ደራፊት ኣይኮንኩን እንዲ ኣነ። ከምዚ ምሻሎ ፈቲነ እዩ ዝበሃል እምበር፣ ከምዚ ማለትሲ ከም ደራፊት ነብሰይ ታሽሙ ይገብራ እንድየ፣ ግን ደሓን ደረፍቲ ከኣኒ ከይጸርፉና እምበር። ደሓን። መንጎፎ ገባይልካ መንካ ኢልትጋፎ፣ መንጎፎ ግልዓትካ ዲብ ኩሉ ማሕልፎ፣ ተዓይር ወትትፈረር ከም መንህብ ቀፎ። ገለብ ደሓን ዋማን እንታዎ መንጎፎ። እለ ዱለት መንጎፎ ሓንታ ምንክላፋ፣ ውለ ዱለት ላትዓቅባ ወትከና ክናብ ዕሱፋ። እለ ዱለት መንጎፎ ሓንታ ምንክላፋ፣ ውለ ዱለት ላትዓቅባ ወትከና ክናብ ዕሱፋ። እከ ዋልደት እንታ ዓድካ ጉጋ መተሪ፣ እብ ለሕበከ ታፈረው ታገሪ። እዚኣ መበገሲት ድያ ወላ ቅድሚኡ ዝሰራሕክዮ ደርፍታት ኣሎ? ኣብኣ ስለ ዝተዓዘብኩ እየ። እወ፣ ኣሎ። ቅድሚኣ ሰርሕ ነይረ ኣብ ደርፍታት። ክንደይ ድኸውን? ከባቢ 10 ይኸውን። 10 ሰሪሕኪ ከለኽስ ጀማሪት ኢኺ ዘለኺ። ንዓይ ከምኡ እዩ ዝስምዓኒ። ኣሎ፣ ኣብ ፌስቲቫላት ዝሰርሖ ነይሩ፣ ኣብ በዓላት፣ በዓል ናጽነት ክኸውን ከሎ፣ ፈንቅል ኣብ ሰሜናዊ ቀይሕ ባሕሪ ዝሰርሖ ነይሩ። ኖራይ ትብል ነይራ ብማይነር ዜማ ዝተሰርሐት ብስራጅ ሓጂ፣ ሕጂ ናይ ሓላፊ ኮሚሽን ባህልን ስፖርትን ኣብ ዞባ ዓንሰባ ዘሎ፣ ብኡ ዝተዘየመት ብኡስታዝ መሓመድ ስዒድ ዑስማን ከኣ ዝተገጥመት ነይራ። ኣብ ናቕፋ ከይድና ኣብ ድፋዕ ደንደን ዝሰራሕናያ ማለት እዩ፣ ክሊፕ ዝተሰኣለት በቲ ሰሜናዊ ቀይሕ ባሕሪ እያ ተመዊላ። ካልእ ኣብ ናይ ፈንቅል ዝሰርሕ ነይረ፣ ኣብ ረዳ ትብል ነይራ ሓንቲ ዝሰራሕክዋ፣ ኣደል ኣባብ ትብል ነይራ፣ ኣብ ለላ ትብል ነይራ፣ ብሩራዊ የበል እዩ ናይ ፈንቅል ዝተሰርሐት። ምስ ናይ ሃገር ምትእስሳር ዘለወን እየን። ናይ ሃገር እዩ ዝበዝሐ። ኣብ ግንቦት ከኣኒ ምስ ሑርያ ኢብራሂም ዝሰራሕክዋ ምስ ካልኣይተይ ኮይነ ማለት እዩ። እቲ የኖሳ ትብል ነይራ ንስርሓትን ናይ ደቂ ኣንስትዮ ትገልጽ ማለት እዩ። ምስ መንሱር ሳልሕ ዝሰራሕክዋ ነይሩ ሓንቲ ፋህሚኒ ትብል ናይ ፍቕሪ ከምዚ እናተመላለሱ ዝሰርሕዋ። ድሕሪኡ ከማን ኣብ ናይ ሰፕተምበር ገለ ከዓ ሰርሕ ነይረ። ሕጂ ዝበዝሐስ ኣብ ናይ በዓላት እዩ። ናይ ፍቕሪ ከዓኒ ሓንቲ ክላስ ትብል ነይራ፣ ሓንቲ ከዓኒ ሻምካስ ትብል ነይራ ከዓኒ ፍቕሪ ማለት እዩ። ወዮ ደኣ በቲ ናይ ተዋስኦ ትፍለጥ ኾንክ እምበር፣ ብመንጽር እቲ ዝበዛሕናዮ እንተ ደኣ ለኪዕናዮ ኣብ ደርፊ ዝሰራሕክዮ ይበዝሕ። ሓቀይ ድየ? ዋ፣ ደሓን እዩ፣ ኣብ ድራማ በዚሑ እሱ ደኣ። ጽቡቕ፣ ሕራይ። ካልእ እዚ ምስዚ ዝተኣሳሰር እስከ ዝወሰድክዮ ስልጠናታት ኣሎ ድዩ ንሞያኺ ንምዕባይ? ስልጠናታት ኣሎ። ኣብ ባህላዊ ጉዳያት ሚኒስትሪ ትምህርቲ እንዲና መጀመርያ ተመዲበ ነይረ። ካብኡ ብባህላዊ ጉዳያት ዝመፀ ዕድል ነይርኒ ማለት እዩ። ኣብ ስማፕ ኢንስቲትዩት ንዲፕሎማ ን2 ዓመት ትምህርቲ ወሲደ ነይረ፣ ናይ ቲያትሪካል ኣርት። ኦኬ። ብሓፈሻ ንድራማ ኣብ ስቴጅ ዝገልጽ እዩ ማለት እዩ። ዳይሬክቲንግ ኣለዉ፣ ሜክኣፕ ኣለዉ፣ ኩሉ እቲ ኣብቲ ስቴጅ ዘድልየካ ነገራት ሲ፣ ስቴጅ ማነጅመንት ኣሎ፣ ብምልኡ ነናይ 3 ወርሒ እካብ ኮይኑ ሲ ኣብ 2 ዓመት ዝተወደአ ብዲፕሎማ ተማሂረ ነይረ ናይ ቲያትሪካል ኣርት። ካልእ እዚ ኣቦኺ ኣብ ግጥሚ ይሕግዘኪ ድዩ? ንስኺ ኣንባቢት ግጥሚ እንተ ደኣ ኾንኪ ኣቦኺ ዝጸሓፈልኪ ዲኺ ተንብቢ? እወ፣ ዝበዝሐ ኣቦይ ዝገጥሞ እዩ እቲ ግጥምታት፣ ገጣሚ እዩ ኣቦይ። ኣነ ከዓኒ የቕርብ ማለት እዩ። ኣብቲ ዝኾነ በዓላት ናይ ሃማደእ ክህሉ ከሎ ወይ ናይ ግንቦት ገለ ክህሉ ከሎ ይሰርሕ እየ። ምስ ኡስታዝ ሓመድ ስዒድ ከማን እሰርሕ እየ። ኡስታዝ ሓመድ ስዒድ ዑስማን እውን ግጥምታት ይጽሕፍ፣ ኣነ ኸዓ ዘንብበሉ ኣሎ ማለት እዩ። ኢትትሰበር ወኢትትለዌ፣ ሞራል እለ ትሰዌ፣ ስውራታ እባ ትትዘዌ፣ ቀልጨማ ኢልተዌ፣ ምክራይ አባይ ታቀዌ፣ ሐቆ ትምሕል ወትነዌ። ምን ዮም ኢኮን ወማሌ፣ ለቀዳምያም ልቡላ፣ እት ልደገም ጻንሕቱ ቀደም ዘበን አሉላ። ኢትረከበ ዕዳላ፣ ገመነ ለአግማም ካውላ፣ ቃልየት ቃልያም፣ ምን ኬን ክራር ከጁላ፣ ህለያ ዴደባና፣ ሰብ ደጉስ እግል ኢልሃቱላ። ሜራስ ውሕስ ኢኮን ለሐሬ ለአተብል ድቦታ፣ እትሊ ዘበን ዮም ዛልም ዓድል አቤታ፣ ሜራስ ሐሰት ኢኮን ብቆት ለገሀ ቅምቤታ፣ ሜራስ አማንቱ ምን አቦታ ወእማታ፣ ገለቡ ንግባእ ንህብመት መይት እት ቤታ፣ እለ እትየ ኖሳ ዲመ ትንሳእ ሐዞታ፣ እግል ኢነሀብ ሜራሳ ንምሐል እብ ስሜታ። አይወ፣ እግል ኢነሀብ ሜራሳ ንምሐል እብ ስሜታ፣ እለ እትየ ኖሳ። ከተንብብ ከለኻ ናብ እዝኒ ሰማዒ ብኸመይ መገዲ ተብጽሖ፣ ኣብቲ ቅለጻ ዝበሃል ነገራት ብዙሕ ቴክኒክ ዘለዎ እዩ እሞ፣ ኣብዚ ሕጂ ተመክሮኺ ከመይ እዩ? እዋ፣ ተመክሮይ ደሓን እዩ። ማለት ኣቦይ ቅድመይ ጸኒሑ እንድዩ ኣብቲ ሞያ። ሕጂ ይሕግዘኒ እዩ ኣብ ገለገለ ከመይ ገይረ ከንብብ ከም ዘለኒ፣ ኣበየናይ ድምፀይ ሓፍ የብል፣ ኣበየናይ የትሕት፣ ኣብ ገሊኡ ከምዚ ድራማቲካል ዓይነት ትገብሮ ድምፅኻ ገለ። ሕጂ ገለገለስ እሱ ይህበኒ ነይሩ ምኽርታት ማለት እዩ። ኣነ ኸዓ ብመሰረት እሱ ዝሃበኒ ምኽርታት ከዓኒ የንፀባርቖ ነይረ። ሕጂ ይፈላለዩ። ኣብ ገለ ክትደናገፀሉ ዝግባእካ ትደናገፅ ድምፅኻ፣ ኣብ ገሊኡ ከምዚ ናይ ኩርዓት ገለ ክኸውን ከሎ ድምፅኻ ተትርሮ፣ ኣብ ናይ ድራማ ክኸውን ከሎ ከዓ ከምዚ ድራማቲካል ዓይነት ጌርካ ከዓ እንተንብቦ። ሕጂ ብዘመስጥ መንገድስ ከመይ ገይሩ ናብ እዝኒ ሰማዒ ይበፅሕ እዩ እቲ ቴክኒክ ናቱ። ጽቡቕ። ካልእ ተዋሳእቲ ኣብ ግዜ ስራሕ ዘጋጥሞም ፍጻሜታት ኣለዉ፣ ዘስሕቕ፣ ዘሕዝን፣ ዝተፈላለዩ ኮታ። ንዓኸ ካብቲ ዝሰራሕክዮ ድራማታት ወይ ኣብ ናይ ደርፊ ክኸውን ይኽእል፣ ካብ ዘጋጠመኪ ዘስሕቕ እንተሎ እስከ ፍሽኽ ኣብልና። ኣብዚኣ እትመት እንዳሰራሕና እዩ። እትመት ሕጂ ከምቲ ዝበልኩኻ ከምዚ ኩነታዊ ዝኾነ ኣብ ውሽጢ ሕብረተሰብ ዝርከብ ጸገማት ንዕኡ ንምእላይ እንድያ ትስራሕ። ሕጂ ኣብ ሓንቲ ክፋልሲ እንታይ ሽሙ ነይራ፣ ከምዚ ምሽ ስነ ጥበባውያን ደቂ ኣንስትዮሲ ኣብ ምስ ሕብረተሰብሲ ተቐባልነት ብዙሕ የብለንን፣ ይንጸላ እየን ገለ ዝብልሲ ኣሎ። ክሳብ ሕጂ ኣብ ገለገለ ሕብረተሰብና ኣሎ ዘይቅበልዎ። ሕጂ ንዕኡ ንምእላይ እንድያ ነይራ እታ ኣርእስቲ። እቲ ኣርእስቲ ንዕኡ እንድያ ነይራ። ሕጂ እንታይ ንኸውን፣ ኣነ ሕጂ ካራክተረይ ፖዚቲቭ ስለ ዝኾነ ኩሉ ግዜ ከምዚ እቲ ጌጋስ ናብ ጥዑይ ንምምላስ እዩ እቲ ቀንዲ ዕላማይ፣ ኣነን ኣቦይን ማለት እዩ። ኣደይ ከዓኒ ከምዚ በቲ ናይ ቀደም ዝነበረ ኣተሓሳስባ ዝዓበየት ስለ ዝኾነት ኣብ ገለገሊኡ ምሽ ትርር ትብለካ፣ ምስቲ ዘሎ ኩነታት ዘይትኸይድ ትኸውን። ሓወይ ከዓኒ ኦፍ ዝኸደ እዩ፣ ከም ድላይ እቲ ጠባይ ናቱ ከዓ ኣይርዳእካን እዩ። ሓንሳብ ሕማቕ ገብር፣ ሓንሳብ ጽቡቕ ገብር፣ ከም ዘይትጽበዮ ዓይነት እዩ። ሕጂ እታ ኣርእስቲ ብዛዕባ ናይ ጓል ኣንስተይቲ፣ ኣርቲስት ጓል ኣንስተይቲ እያ ነይራ። ስሌማን ዛይድ ኮይኑ ዘሎ ከዓኒ ንሓንቲ ኣርቲስት እዩ ዘፍቅር። ሕጂ ክምርዓው ምስ በለ ከዓኒ ኣዲኡ ዋላ ሓንቲ ጸገም የብሉን፣ እሳ ጥራሕ ምሳኻ ተሰማማዕ ትኾን እምበር ጸገም የብሉን ትብሎ፣ ትድግፎ ኣዲኡ ማለት እዩ። እቲ ካልእ ሕብረተሰብ ግን ብምሉኦም፣ እንታይ ኾንካ ኢኻ፣ እታ ሰብ ዲኻ ስኢንካ ንኣርቲስት ክትምርዖ፣ ሙሉእ ለይቲ ኣብ ናይትን ኣብ ገለን ትሓድር፣ መዓት መንእሰያት ክትረክብ እያ፣ ገለ መለ ደቂስካ ኣይትሓድርን ኢኻ፣ እንታይ ኣቲካ ካልእ እንታይ ሽሙ ደይ ትገብር ገለ ኢሎም እዮም እንታይ ሽሙ ዘዋድቕዎ። ሕጂ ከምኡ እቲ ናቱ ኣርእስቲ በይኑ ከሎ፣ መሓዛይ ንዓይ ከዓኒ ኣብ ድራማ ተሓጽያስ ትመጽእ። ሕጂ መጽያ ኣብ ገዛ ከምዚኣ ከምዚኣ ኣብ ድራማ ክሰርሕ ተሓጽየ ኮይነሲ ክዳውንቲ ክትሕግዝኒ ገለ ትብለኒ። ሕራይ ጸገም የለን፣ ኣነ ደኣ ኣጆኺ ምሳኺ ኣለኹ፣ ጎንኺ ኣለኹ ገለ ይብላ። ሕጂ ተሓጺኺ ገለ ኢለ ማራ ተሓጒሰ ኣነ ኣብ ድራማ ክትሰርሒ ኢኺ ገለ እንዳበልኩ ኣደይ ትመጽእ። ሰሚዓትና ማታ ሕጻ ጥራሕ እያ ሰሚዓ። መን እያ ተሓጽያ፣ መን እያ ተሓጽያ ገለ ትብላና። ማማ ነጃት ተሓጽያ ገለ ብላ። መዓስ ተሓጽያ? ናይ ደገ ድዩ ናይ ውሽጢ ገለ ትብላ ማለት። ሕጂ እሳ ብሕጻ ናይ መርዓ እያ ትሓስብ ዘላ። ተሓጽየ ናይ ውሽጢ እዩ ትብላ እሳ ከዓኒ። ዋ ናይ ውሽጢ መን ኮይኑ ደኣ ኣነ ዝፈልጦ ደኣ፣ ኣነ ፈልጦ ድየ ዋላ ኣይፈልጦን እየ ገለ ትብላ። ሽዑ ማማ ኣብ ናይ ድራማ እያ ተሓጽያ፣ ከም ተዋሳኢት ኮይና ንክትሰርሕ። ተመሪጻ። ተመሪጻ፣ ሕጽይቲ ገለ ምሽ ይበሃል። ሕጂ ንኸምኡ እያ ገለ ምስ በልኳስ፣ ዋይ ኣቲ ተኾንክቲ ካልእ ስራሕ ዲኺ ስኢንኪ ደኣ ፊልም ክሰርሒ ገለ ትብላ ማለት እዩ፣ ትድህላ። ኣነ ኣለኹ ምሳ። ሕጂ ዋ እንተኾንክቲ ማማ ጆከት ዋላ ሓንቲ እንታይ ጸገም ኣለዎ ስራሕ እንድዩ ገለ መለ ገለ ትብላ። ኖ ኖ ስራሕ ኣይኮነን እዚ። ተደሊኺ መምህር ኩኒ፣ ተደሊኺ ዶክተር ኩኒ፣ ተደሊኺ ኣብ ኦፊስ ስርሒ። ኣርት ግንሲ እንታይ እቲኪ ክስኢልኪ ኣብ ዘይ ዕድሜኺ ትበላሸዊ ገለ መለ ኢላ ድል ተብላ። ሕጂ ኣብኡ ስለ ዘለኻ፣ ኣብቲ ሞያ ስለ ዘለኻ ከዓኒ ወረ ድራማ ይኹን እምበር ይስምዓካ እዩ ዋላ ንዓኻ። ሕጂ ብጣዕሚ ተሰሚዓትኒ ንዓይ። ዋ ተኾንኪ ኢኺ ድሓር ከኣ ከምዚ ኢልኪ ክትኣርጊ ኢኺ ዝምርዓወኪ ሰብ የለን ገለ ትብላ። ዋ እቲ ማማ ተኾይንኪ ሕማቕ ፋል ትዛረቢ ገለ መለ ኢላ ሕጂ እሳ እንታ ሽሙ ክተረጋግኣ ትፍትን ኣይትሰምዓን እያ። ሽዑ ድሓር ኣብ መወዳእታ ሓዳር ኣቦይ ማለት እዩ ክቡር ሞያ ምዃኑ፣ ሓላፍነታዊ ሞያ ምዃኑ፣ ተነቃፊ ሞያ ምዃኑ፣ ብዓይኒ ሕብረተሰብ ዝተጠማቲ ምዃኑ ገለ ኩምሽ እቲ ጽቡቕ ጽቡቕ ናይ ኣርት ምስ ገለጸሎም እቲ ሰብ ይርድኦ ናብ ንቡር ይምለስ ማለት እዩ። እዚኣ ሕጂ ተሰሪሓ ኣላ። እወ። ሕጂ ነዚኣ ተሰሪሓ ተራእያ ተዘርጊሓ ብኤሪ ቲቪ ኣነ መንገዲ እናኸድኩ ከለኹ ሓንቲ ሰበይቲ ትረኽበኒ። ዋና እስከ እዛ ጓለይ ገለ ትብለኒ። እስኺ ሰሚራ እንዲኺ ኣብ እትመት ትሰርሒ? እወ። እታ ኣዴኺሲ ንባዕላ እናተዋስአትሲ ንዓኺ ኣይትዋስእን እያ ክትብለኪ ኢላትኒ። ሕጂ እሳ ብምንታይ እያ ትሓስብ ዘላ? እቲ ኣብቲ ስክሪን ትሪኦ ዘላ ምውሳእ እያ ትሰርሕ ዘላ። ብኡ እያ ትሓስብ ዘላ። ኣነ ከኣስ እንታይ እያ ትብለኒ ዘላ? ሓሊፈ እያ ነይራ ኣይተረድኣትንን። ንባዕላ እናተዋስአትሲ ንዓኺ ኣይትዋስእን እያ ትብለኪ፣ በለጸኛ ኣደ እያ እዚኣ ገለ መለ ኢላ ማራ በቃ ነዲራ ተዛሪባ። ሽዑ ማማ እወ ድሓር ደኣ ኣረዲእናያ እንዲና ገለ ኢለ ኣነ ከኣ ንመስ ድራማ እዩ ገለ መለ እንድሕር ኢልካዮስ እቲ ሰብ እንታይ ሽሙ ክኸውን እዩ። ዋ ኣረዲእናያ ኢና ድሓር ደኣ ዋ ተቐቢላቶ እንድያ ገለ መለ ገለ ኢለያ። ዋ ከምኡ ደኣ ግበሪ እምበር እዛ ኣዴኺሲ ሓሳብሲ መራር እያ ገለ እያ። ዝተዓዘቦ እቲ ግብረ መልሲ ድበካ ከኣ። እወ። ሕጂ ካብዛ ዘይርስዓ እዚኣ ማለት እዩ። ኣብ ውሽጢ ድራማ ሰሪሕናስ እቲ ሰብ ከኣ እንታይ ሽሙ ገይርዎ። ገሊኡ እውን ኣብ ስቴጅ ኣብ ሃገራዊ በዓላት ኣብ ዝካየደሉ እውን ዘስሕቖ ነገራት ብዙሕ ክህሉ ይኽእል እዩ። ንዓኹም ኣይሰኣነክ ንኸውን። ካልእ እንታይ እየ ክብለኪ ደልየ፣ እዚ ደቂ ኣንስትዮ ኣብ ብፍላይ ኣብ ናይ ፊልም ስራሕ፣ ኣብ ደርፍታት፣ ኣብቲ ሕብረተሰብ ከመይ ተቐባልነት ኣለዎ? ብመንጽር ንስኺ ነብስኺ ገምጊምኪ እስከ ደቂ ኣንስትዮ ኣብ ከምዚ ንኽሳተፋ ብዙሕ ነገራት ዝዕንቅጸን ኣሎ ትበሃል እሞ፣ ንስኺ ኣብዚ እንታይ ርድኢት ኣለኪ? ደቂ ኣንስትዮ ኣብ ስነ ጥበብ ንኽሳተፋ ብመንጽር ሞያኺ እንታይ ክትብሊ ንደሊ? ነዚኣ መሊስኪ ናብ ምዝዛምና ክንከይድ። እወ። ሓቂ እዩ፣ ከምዚ ምሽ ደቂ ኣንስትዮ ጓል ኣንስተይቲ ኮይንካ ኣብ ኣርት ክትሰርሕ ክብድ ይብል እዩ። ምኽንያቱ እቲ ሕብረተሰብና ዝበዝሐ ነቒሑ እንድዩ። ኣብዚ ንሕና ዝፈረናሉ ግዜ ከዓኒ ዝበዝሐ ሕብረተሰብስ ነቒሑ እዩ ጸኒሑና። ግን ኣብ ገለ ገለ ክትሪኦ ከለኻ ከምዚ ምሽ ኣሎ፣ ጸቕጥታት ኣሎ። ንኽወጻሲ ዘይሕግዝወን ኣለዉ፣ ሞራል ዘይህብወን። ልክዕ ከምዚ ብድራማ ንሰርሖ ዝነበርናስ ከምኡ ዓይነት ኣተሓሳስባ ዘለዎም ስምዓት ኣለዉ። ከምዚ ምሽ ጓል ኣንስተይቲ ኮይንካ ኣብ ኣርት ክትሰርሕ ከቢድ እዩ፣ ምስ ሓዳርን ገለን ጸገም ኣለዎ፣ ዝምርዓዋ የለን ገለ ዝብል ኣተሓሳስባ ኣሎ። ከቢድ እዩ ክትሪኦ ከለኻ። ግን እዚ ካበይ ዝብገስ እንድሕር ኢልካ፣ ቀዳምነት ካብቲ ስድራ እዩ ዝብገስ። ስድራ ከዓኒ ነዚ ተረዲኦም ከም ዝኾነ ሞያ እዩ ኣርት። እኳ ደኣ ዝኸበደ ሞያ ከማን። ዝኸበደ ሞያ፣ ተነቃፊ ዝኾነ ሞያ፣ ከም ድላይካ ኣብ ውሽጢ ሕብረተሰብ ከም ድላይካ ንስኻ ትደልዮ ነገራት ክትገብረሉ ዘይትኽእል ሞያ ክንዲ ምንታይ ከቢድ ምዃኑ እዩ። ተጠማቲኻ ብሕብረተሰብ። ስለዚ ኩሉ ግዜ ብጥንቁቕ መንገዲ ኢኻ ክትከይድ ዘለካ፣ ዲሲፕሊን ክትሕሉ ኣለካ። ኣርቲስት ኮይንካሲ መርኣያ ናይ ሕብረተሰብ ስለ ዝኾንካ ኩሉ ግዜ ተነቃፊ ኢኻ። ስለዚ ኣብ ዝኾነ ነገር ክትረአ የብልካን፣ ኣብ ሕማቕ ቦታ ክትረአ የብልካን፣ ሕማቕ ክትዛረብ የብልካን። ዝኾነ ነገር ምሽ ኣሎ ካብቲ ካልእ ሞያታትሲ ፍልይ የብሎ እዩ። ምኽንያቱ መምህር ናይ ሕብረተሰብ እዩ ክትብሊ መምህር ሕብረተሰብ እዩ፣ ኣብ ዓይኒ ሕብረተሰብ እዩ ዘሎ። እቲ ካልእ ሞያታት ኣኣብ ናቱ ሞያ እዩ ዘሎ። እዚ ግን ሕብረተሰብ ሙሉእ ዝጥምቶ ስራሕ ስለ ዝኾነ ተነቃፊ እዩ፣ ክቡር ሞያ እዩ። ከምዚ ምሽ ዘቃልልዎ ሰባት ከኣ ቀሊል ስራሕ ከም ዘይኮነ ልዕሊ ዝኾነ ሞያ ከም ዝስራዕ እየ ዝኣምን። በዚ ኣጋጣሚ ከኣ ስድራ ካብ ስድራኻ እንድዩ ዝጅምር። ስድራ ኣብዚ ተራ ዓቢ ተራ ኣለዎም። ምኽንያቱ ክሕግዙኻ ኣለዎም። ከም ዝኾነ ሞያ ነብሳ ከም ትኣምን እታ ጓል ኣንስተይቲ ክገብርዋ ኣለዎም እየ ዝብል ኣነ። ዝኾነ ዝበዝሓ ደቂ ኣንስትዮ ሕጂ እኮ ይፈርያ እንድየን ዘለዋ፣ ግን ኣብ ገለ ገለ እቲ ጸቕጥታት ስለ ዘሎ እዚ ክእል ኣለዎ ዝብል ኣተሓሳስባ እዩ ዘለኒ። ክትሕግዝወን ኣለኩም እየ ዝብላ። ጽቡቕ። ሕራይ ሙና፣ መቸም ኣንባቢት ግጥሚ ምዃንኪ ሓቢርክኒ ኣለኺ፣ ዋላ ገጣሚት ተዘይኮንኪ፣ ግን ካብ ሓደ ኣባልና ዝተለኣኸት ነይራ፣ ኣነ እሞ ክጅምረልኪ፣ ሽዑ ከተንብብያ ክንሰምዖ ከኣ እቲ ድምጽኺ። ናብ ኣዳለውቲ መደብ ማእገር፣ ርሑስ ሓድሽ ዓመት ንኹሉ ህዝቢ ኤርትራ ኣብ ደገን ኣብ ውሽጥን ርሑስ ሓድሽ ዓመት ደጊመ እናበልኩ፣ ንኹሎም ፈተውተይን ኣዕሩኽተይን ደጊመ ርሑስ ሓድሽ ዓመትን ዓመተ ሰላምን ብልጽግናን ስራሕን ክኾነልና ይምነ ይብል ኣሎ ጋዜጠኛ ኣደም ኣብ ሓሪሽ፣ ጋዜጣ ኤሪትርያ ሓዳስ ትግራይት። ኣዚና ኢና ነመስግነካ። እታ ሰዲድካልና ዘለኻ ግጥሚ ብመንገዲ ዕድምቲ ጋሻና ስነ ጥበበኛ ሙና ሙሳ እሳ ከተንብበልና እያ፣ ናብኣ ክበልካ እየ። እሺ። እቲ ኣንባቢት ግጥሚ ምዃንኪ ከኣሲ ከተስምዕና። እንሻላ ከምቲ እሱ ዝደለዮ የንብበሉ ኸውን። ሰነት ሓዳስ፣ ሰነት ኬር ወበርከት፣ ሰነት ጽጋብ፣ ሰላም ወራህየት፣ ሰነት ዓቦት ወመስኩበት። ኣሰናይና ዲብ ሖል ሐዲስ፣ ኣፋት ሱኩር ወኣስዋግ ረኪስ። እንሻላ። ኣዳምና ሕድ ጋንሕ፣ ህታ መጺእ ትሕደግ ወእንቱም ጸንሕ። ኣደም ሳልሕ ኣብ ሓሪሽ፣ ጋዜጠኛ ኤርትርያ ሓዳስ ትግራይት። ኣዚና ኢና ነመስግኖ። Thank you። ንዓኻ ነመስግነኪ። የቐንየለይ። ናይ ዮሃና መልእኽቲ በዚ ኣጋጣሚ እዚ ከተሕልፍዮ እንተሎ እቲ ዕድል ናባኺ። እሺ፣ ቀዳምነት ንዓኻ ሰሚር ምስ ሙሉኣት ስድራ ቤትካ ርሑስ በዓል ልደትን ሓድሽ ዓመትን ይምነየልካ። ቀጺለ ንስድራይ፣ ንመሳርሕተይ፣ ፈተውተይ፣ መተዓቢተይ ብምልኦም ኣብዚ ዘለኹዎ ሕጂ ደረጃ ክበጽሕ ዘበርከቱ ብምልኦም ርሑስ በዓል ሓድሽ ዓመት ክብሎም እፈቱ። ንኣባላት ሚኒስትሪ ዜና ብምልኦም ምስ ስድራ ቤቶም ርሑስ በዓል ሓድሽ ዓመት ክብሎም እፈቱ። ጽቡቕ። ኣነ እውን ደጊመ ንዓኽን ንስድራ ቤትክን ንመሳርሕትኽን ርሑስ ሓድሽ ዓመት፣ ዓመተ ሰላም፣ ፍቕሪ፣ ስራሕ ክትኮነልና እየ ዝምነ። የቐንየለይ። ሽክረን። ሽክረን። ዝኸበርኩም ተኸታተልትና፣ ምስ ስነ ጥበበኛ ሙና ሙሳ መሓመድ ክነካይዶ ዝጸናሕና ዕላል ኣብዚ ተዛዚሙ ኣሎ። ምስ ዝቕጽሉ ትሕዝቶታት መደባት ማእገር ደጊመ ይሓድገኩም። ርሑስ ሓድሽ ዓመት ንመላእ ህዝቢ ኤርትራ።